ሰላም ተኸታተልቲ ናይዚ ቻነል ከመይ ትኾኑ ፅቡቅ ክትኮኑ ናይ ወትሩ ትምኒትና እዩ ሎሚ እውን ከም ወትሩ ልዑል ኣገዳስነት ዘለዎም ዓበይቲ ዜናታት ሒዝናልኩም መፂና ኣለና ልዕሊ ኩሉ ድማ ምስኡ ዝኸይድ ኣገዳስነት ዘለዎ ትንተና ድማ ክንህበኩም ክንፍትን ኢና መቸም ኣብዚ እዋን እዚ ሃገራት ብፍላይ ኣብቲ ኢንተንሲቭ ወይ ከዓ ረስኒ ዘለዎ ውድድር ብኩሉ ሓይሊ ብኩሉ ዘለዎን ዓቕሚ እየን ክወዳደራን ሓደ ነቲ ሓደ ክጎድእ ዝፍትን ዘሎን ሓደ ካብኡ ድማ ኩናት ብኣፅዋርን ብታንክታትን ብመሳርያን ጥራይ ዘይኮነ ብነዳዲ ብፀዓት ብዝኾነ ይኹን መንገዲ እዮም ዝዋግብዎ ዘለዉ ኣብቲ ኩናት እቲ መን እዩ ዝሃርም ዘሎ መን እዩ ዝህረም ዘሎ ድማ ክንርኢ ክፍትን ኢና ብሓፈሻ ግን ስምብራት ናይ ኩናት እንታይ ከም ዝመስል እዚ ኩሉ ኩናት ኢሎም ንሰላም ክንዲ ዝፅውዑ ንኩናት ንምንዋሕ ዝገብርዎ ዘሎ ውፅኢት ናቱ እንታይ ከም ዝመስል ሓዳሽ ቪድዮ ካብ ዩክሬን ዝወፀት ክንርኢ ክንፍትን ኢና እቲ መጥቃዕቲ ኣብ ዩክሬን ዝግበር ዘሎ ብዘይምሕር መንገዲ ብድሮናት ድሮ ኣብዚ ሓድሽ ዓመት ሰፊሕ ዝኾነ ናይ ድሮናት መጥቃዕቲ ገይራ ከም ዘላ ራሻ ዝገልፅ ሓበሬታ ወፂኡ ኣሎ ስለዚ እቲ ኩነታት ኣብ ዩክሬን ዘሎ ክሳዕ ክንደይ ሕማቅ ከም ዘሎ ካብዚ ኸ ዓለም እንታይ ክትመሃር ምኽኣለት ክትመሃር ትደሊ ክንርኢ ክፍትና ላይክ ግበር ሰፖርት ግበር ክሳብ መወዳእታ ምሳይ ፅንዑ ብቁጠባ ብዙሕ ክንርኢ ኢና ሎሚ ሰፊሕ ዝኾነ ወተሃደራዊ ኣብ ዩክሬን ጥራይ ዘይኮነስ ኣብ ሙሉእ ዓለም እናማዕበለ ዝኸይድ ዘሎ ኩነታት ድማ ክንርኢ ኢና መጀመርያ እስከ በዚያ ንጀምር Let's go, please like. Has now been fighting the Russian invasion for nearly 3 years. Its forces are losing ground in the east, and the incoming Trump administration in Washington is pushing for an end to the conflict. DW correspondent Sonia Fonakar has been assessing the mood of residents and former soldiers in Kiev. A memorial to fallen soldiers in Maidan or Independence Square in the heart of Kiev. A place to pay tribute as Ukraine ushers in yet another year under the shadow of war. The sea of flags. So, እዚ ንሪኦ ዘለና መቃብር እዩ ናይ ዝሞቱ መዘከርታ ናቶም ተባሂሉ ኣብቲ ማእከል ርእሲ ከተማ ኮይኑ ዘሎ እዩ ንኩላቶም ዘይኮነ ንገለገለ ካብቶም ዝሞቱ ማለት እዩ እቲ ህልቂት ኣብዛ ዓዲ እዚ ኣብዛ ሃገር እዚ ተፈፂሙ ዘሎ ንናይ ታሪክ መፅሓፍቲ ኢና ገዲፍናዮ ዘለና ሚድያ ዓቢስዎ ሸፊንዎ ከስማዓካን ከፍልጠካን ስለዘይደሊ እምበር ሓደ ወለዶ ናይቲ ሃገር ይጠፍእ ዘሎ መንእሰይ ወለዶ ናይቲ ሃገር ፀኒት እዩ ደቂ ተባዕትዮ መንእሰያት ኣብዛ ዓዲ እዚ ፀኒቶም እዮም ከምዚ ዓይነት ትራጀዲ ተራእዩ ይፈልጥን እዩ እሞ ከዓ ኣብ ውሽጢ ኤውሮፓ እሞ ከዓ ጠጠው ከብልዎ ንዝኽእሉ ዝነበሩ ኩናት መጀመርያ ተጋጊኻ ጌርካ ክትከውን ትኽእል ኢኻ ግን ኣብ መንጎ ጠጠው ከብልዎ ምሉእ ዕድላት ነይርዎም እዩ ወርሒ ምስ ገበረት ኩናት ጠጠው ንኽብል ተሰማሚዖም እዮም እቲ ስምምዕ ኣፍሪሶም ነዚ ኩሉ ዝገበሩ ኣሜሪካን ኤውሮፓን ብፍላይ ኣሜሪካን እንግሊዝን ዝደፍእዎ ነገር እዩ ኣብዚ ተበፂሑ ዘሎ ናይ ብሓቂ ዝሕዝን ታሪክ ኢና ንርኢ ዘለና እዞም ኢዶም ተሓፂቦም ከም ጲላጦስ ወላ ሓንቲ ኣብ ገበናት ኢዶም ዘየተውኩ ዝመስሉ ኤሊት ናይ ኣሜሪካን ኤውሮፓን እዚ ኩሉ መንእሰይ ሃሊቁ ዘሎ ተሓተቲ ናቱ ቀዳሞት እዮም ራሽያ ይኮነን ተሓታቲት ናቱ ቭላድሚር ፑቲን ኣብ ውሽጢ ወርሒ ምስ ዘለንስኪ ተፈራሪሙ ነቲ ኩናት ጠጠው ከብሉ ኣብ ኢስታንቡል ስፔሻል ኦፕሬሽን ኢሉ ናይ 3 መዓልቲ ታንክታቱን መዳፍዑን ኣምፅኡ ልክዕ ኣብታ ርእሲ ከተማ 50 ኪሎ ሜትር 30 ኪሎ ሜትር በፂሑ ዘለንስኪ ነቲ ኩነታት ምስ ረኣየ መራሒ ናይ ዩክሬን ማለት እዩ ብከምዚ ክንዋጋ ኣይንኽእልና እዚኦም ከጥፉና ኢሉ ኣብ ኢስታንቡል ከይዱ ቀጥታ ኣብ ውሽጢ ወርሒ ስምምዕ ፈሪሙ እንታይ ዝብል ነይሩ ስምምዕ በቃ ኣብ ኔቶ ይንኣቱን ኢና ምስ ኤውሮፓ ተሓባብርና ናፃ ዝኾነት ሃገር ክንከውንና ከምቲ ትደልዮ ዘለካ ክንከውን ኢና ካብ ሰራዊትካ ጥራይ ስሒብካ ናውፃ ኢልዎ ኦኬ ተሰማሚዖም ወረቐቱ በቃ ሓሲበ ክፍርመሉ ኢሉ ካብቲ ስምምዕ ወፂኦም ምስ ከዱ ናይ ዓዲ እንግሊዝ ዝነበረ ፕራይም ሚኒስተር ቦሪስ ጆንሰን ዝበሃል ሓደ ዕቡድ ከልቢ ዝመስል እናዘለለ መፅኡ ናብ ዩክሬን መፅኡ ከይትገብሮ ኢልዎ ኣሜሪካ ድማ ከምኡ ከይትገብሮ ክንሕግዘካ ኢና ራሻ ቤላ ጌርካ ክትሃርመ ኢኻ እንታይ ኢሎም እሞ ነዚ ውግዝ ብኸመይ ከም ዝውድኦ ክሳብ ሕጂ ኣይነገሩን እቲ ዕላማ ክዛረብሉ ስለዘይክእሉ እምበር ንፑቲን ንምውዳቕ እዩ ነይሩ ስለዚ ንፑቲን ከነውድቕ ኢና ኢሎም ተዛሪቦም ናይ ህዝቢ ደገፍ ስለዘይብሎም ክዕወቱ ይክእሉን እዮም ስለዚ ትም ኢሎም ጥራይ ንህረሞ ንፑቲን ምስ ኣውደቕና ክንነግሮም ነቲ ዕላማ እንታይ ከም ዝነበረ እያ ነይራ ኣይሰለጠትን ዩክሬን ድማ መንእሰያታ ኩሎም በጃ ጌራቶም እሳቶም ግን ወላ ሓንቲ ፀገም ኣይብሎምን ገንዘብ ከሲሮም ክኾኑ ይኽእሉ እዮም ገንዘብ ግን ፕሪንት ዝገበርዎ እዩ ስለዚ ናይ ብሓቂ ዝሕዝን ድራማ ንርኢ ኣለና ኣብዚ ጥራይ እዚ ኩሉ ሃገራት ብሽም ዲሞክራሲ ዝፈርስ ዘሎ እዚኣ እታ ጉዳይ ናቶም ናይዚኦም ኤውሮፓውያን ስለዝኾኑ መቃብሮም ብግቡእ ይከናኸንብሎም ኣለዎ ወይ ኣትሊስት ክብሪ ናይ ሰባት ስለ ዘለዎም ኤውሮፓውያን ስለዝኾኑ ከምዚ ገይሮም ብዙሕ ሜሞርያል ይግበረሎም ኣብ በዓል ሱርያ ሃሊቆም ዘለዉ በዓል ኢራቅ ኣብ በዓል የመን ዝሞቱ በዓል ሊብያ ዝሞቱ ግን ሱዳን ዝሞቱ ዘለዉ ሕጂ ከምዚ ዓይነት ብግቡእ ክንክን እውን ክረኽቡ ይኮኑን ንምንታይ
እሱ ናይ ድኻታት ውጊ እዩ እዚኦም ኣብ ውሽጢ ኤውሮጳ ስለ ዝኾነ ኣብ ጥቅኦም ስለ ዝኾነ ተቓዛ ከምዚ ዓይነት ክብሪ ከህብዎም ኢና ንርኢ ዘለና በቲ ኮይኑ በቲ ግን ሳቶም እውን እቲ ዝገብርዎ ኣብ ካልእ ዓለም ዝሕትርዎ ዝነበረ ኣብ ውሽጦም መፅኡ ሕጂ እውን ዩክሬን ድኻታት ስለ ዝኾኑ ከምዚ ኣጋጢሞም ኤውሮጳውያን ኣብ ነፍሶም ገብርዎ ይክእሉን እዮም እቶም ምዕራብ ኤውሮጳ ጀርመን ፈረንሳ እንግሊዝ ኣይገብርዎን እዮም ኣይንብል ኢና ቀዳማይን ካልኣይ ኩናት ንሶም እዮም ተዋጊኦም ሓትሕዶም እንታይ ገይሮም ንፈልጦ ኢና እቲ ታሪክ ግን ኣትሊስት እናብ ነፍሶም ክሳብ ዘይመፅእ ኣብ ካልእ ድሓንዮም ፀገም የብሎም ክንብል ንኽእል has grown steadily as the country's losses pile up. There are such a lot of people who have died. My nephew was killed in October in Donetsk. Every time you're in the city center, you're forced to see it. It's a direct reminder to people that the war is going on, that it takes the lives of the best of us. This is another heavy price the war has extracted. Fedir Sambursky was hit by a drone while serving near Kherson in 2022. He needed multiple surgeries. He opened this cafe 2 weeks ago, supported by a charity that helps veterans like him with rehabilitation. ካብቲ ኩናት ወፃኢ ካልእ ዝሕዝን ገጽ ናቱ ድማ ኣዝዩ ብዙሕ መንእሰይ በቃ ብርቱዕ ዝኾነ ስንክልና ኣጋጢሞ ኣሎ ኩናት ሂወት ሰብ ጥራይ ኣይኮነን ዝወስድ ሕልምታት ናይ ሰባት ይወስድ ኣካላት ናይ ሰባት ይወስድ ግጅፍ ዝኾነ ስንክልና ድማ ይፈጥር ስለዚ ናይ ስንክልና መሰናኽል ኣብ ዩክሬን ተፈጢሩ ዘሎ ኣብ ራሽያ እውን ኣሎ ከምዚ ግን ኣብ ዩክሬን እታ ሪፖርት ናይ ዩክሬን ስለ ዝኾነት ናይ ብሓቂ ዘሕዝን ክፋል ኢኻ ትርኢ እቲ ተሪፉ ዘሎ መንእሰይ ድማ በቃ ብጣዕሚ ብርቱዕ ዝኾነ ስንክልና ዘጋጠመ ኢና ንርኢ ዘለና ወደ ፕሌስ ኣብ ዩክሬን ምንባር ማለት ቃንዛ እናረኣኻ ምንባር እዩ ልክዕ እቲ ናይ ዓመት ድዩ ናይ 2 ዓመት ኣብ ትግራይ ዝተኻየደ ውግእ እንታይ ዓይነት ስንክልና ፈጢሩ ንሪኢኹም ሞትን ስንክልና ከምኡ ዓይነት የለን ድሮ ንዑ ረሲዖም ሕጂ ኣካል ኩናት ይዳለዉ ኣለዉ እዩ ዝበሃል ድሮ ነቶም 600,000 ድዩ ዋላ 700,000 ተቐቲሎምና ዝቕሉ ስንክልና ኣጋጢሙሎ ገለ ተባሂሉ ኣብቲ ዘስካሕክሕ ስእልታት ካብ መቐለን ካብ ትግራይ እንዲወፅእ ንዑ ረሲዖም መድሮ እንታይ ይሓዝቡ ኣለዉ ሓድሽ ኩናት ይሓዝቡ ኣለዉ እዩ ዝበሃል እንታይ ማለት እዩ እቲ ኤሊት ዝበሃል እቲ ኣብ ስልጣን ኮፍ ኢሉ ዘሎ ወዱ ይመውትን እዩ ወይ ነፍሱ ኣይስንክልን እዩ ስለዚ እቶም ዝሞቱን ዝሳኸዩን ዘሎ ንክልተ መዓልቲ ይሓዝነሎም ድሕሪኡ ኣጀንዳ ናይ ፖለቲኩ ዕላማ ናይ ፖለቲኩ ክገብር እዩ ዝፍትን ስለዚ እቲ ምዕራባዊ ዓለም ነዚ ቃንዛ እዚ ኣይግዱን እዩ ምክንያቱ ብማዕዶ እዩ ዝርዮ ዘሎ ምናልባት እንተገሾም ናይ ውሕዳት ሰዓታት ይርይዎ ካብኡ ሓሊፎም ግን እቲ ሪያሊቲ እቲ መንእሰይ እቲ ተራ ሰብ እዩ ዝነብሮ እቲ ክውንነት እሶም እዮም ዝነብርዎ ስለዚ እቲ ስቃይ እቲ ቃንዛ ክትርዮ ከለካ ነዚ ኩናት እዚ ስለምንታይ ሰብ ዘይፅዮነ ኢኻ ትብል ማቲ ኩናት ወላ ሓንቲ መክሰብ እዩ ዘይብሉ እወ ግዴታ እዩ ኩናት ገሌኻ ተገዲድካ ኢኻ ተኣትዎ ገሌኻ መሪፅካ ኢኻ ተኣትዎ መብዛሕትኡ ግዜ ነቲ ኩናት ዝውስኑ ሰባት በቲ ኩናት ዝግድኡ ይኮኑን ተዲኹም ኣለኹም እቶም መራሕቲ ፖለቲከኛታት ፖለቲካዊ መራሕቲ ወይ ገለመለ በቲ ኩናት ኣይግድኡን እዮም ነቲ ኩናት ዝዝዎን ነቲ ኩናት ዝስሕንዎን ካልኦት እዮም ብፍላይ ሕጂ ብዚ ኤውሮጳ ንሪኦ ዘለና እቶም ነቲ ኩናት ዝዝዞ ዘሎ በዓል ኣሜሪካ እዮም ዘለዎ በዓል ብራስለስ እዮም ዘለዎ ነቲ ኩናት ሓዊ ዝጥበስ ዘሎ ህዝቢ ግን ኣብቲ ግንባራ ዘሎ እዩ ስለዚ ቨሪ ቨሪ ሳድ ሪያሊቲ ግን again እቲ ስቃይ እናረኣኻ ካብ ወይኻ ክትመሃር ዘለካ ሓደ ሓደ It's a meeting point for injured soldiers and their families. Here, people like Fedir can be productive again. I enjoy the feeling. እዚ ከምዚ ኢሉ እናሃለወ ብወገን ራሻ ድማ ሓንቲ ቪድዮ ተሰሪሓ ነይራ እቲ ህዝቢ ራሻስ እንታይ ይብል እስከ ስምዕዎ since Russia's full-scale invasion of Ukraine. And I wonder what Russians are thinking now about what's happening, about where their country is going, and what they're hoping for in 2025. So, ኣብ ማእከል ራሻ ኣብ ሞስኮ ንቢቢሲ ሪፖርተር ዝገበሮ ፀብፃብ ነይሩ ህዝቢ ራሻ ኣብዚ እዋን እዚ ድሕሪ 3 ዓመት ናይቲ ኩናት እንታይ ይሓስብ እንታይ እዮም ዝደልዩ ዘለው ንዝብል እስከ ክንሪኦ ክንፍትን ኢና ስለዚ ሰላም እዮም ዝደልዩ ኩላቶም ሰላም ክመፅእ እዚ ኩናት ጠጠው ክብል እዮም ዝደልዩ ብኸመይ ግን ከቢድ እዩ I hope the war will end ይብሉ ኣለዉ the most important thing is እቲ ኩናት ብዝተፈላለየ መንገዲ ኣብ ጣውላ መፅኦም ክፈትሕዎ ኣለዎም እቲ ህዝቢ ሰላም እዩ ዝደሊ ኣብኡ እውን እቲ ኩናት ክቕፅል ኣሎ ክንስዕሮ ኣለና ዝብል ባይ ዘ ወይ ክንስዕሮ ኣለና ዝብል ኣብ ዩክሬን ኢኻ ትሰምዕ እምበር ኣብ ራሽያ እዚ ኩናት ጠጠው ክብል ኣለዎ እዮም ዝብል ዋላቶም ህዝቢ መብዛሕትኡ ግዜ እቲ ኩናት ጠጠው ክብል ኣለዎ ግን እቲ ኩናት ጠጠው ክብል ኣብ ኢዶም ስለዘይኮነ እቲ ምዕራባዊ ዓለም ኣፅዋርን ገንዘብን ፓምፕ ይገብር ክሳብ ይጓር ክሳብ ዘሎ እቲ ኩናት ጠጠው ክብል ስለዘይክእል
أنا بحكي زحزن كنتاتي زخيزلو جي I want the war to end. Yes, everybody. كل سبت كوينات كوديوم زدليو. كما يجر كاتودو تكوينات جن أتزخبرك بدويو. That this is also a clear statement that بحفش راشاويان إذا حتى كنت حتى مكلغة بعودنا اثنين كودات كوينات يوم زبلو سلازي. Again حزبي سلام كم زدلي تكوينات كود كم زدلي كنت أبزت ترى نجار يبلون مهنياتو ترى حزبي كابت كوينات يخسر مبر أي كسبنيو. وحدا سباتهم كاب كوينات زخصبو من يوم ساتهم كا أسوار زشتو كامبانيتات من يوم ساتهم كا أمريكايم كاب كوينات زخصبو زلو مهنياتو أسواراتهم بسبب الشيء اللهم سلزلو زخل جنزب تزاوير نابو بيمتزخ سلزلو سلزي again مبزح حزبي سلام يزدلي أن سلام بما يمنم مهنياتو كاب كوينات ربحة سلزي بلو بزجن حدا رستيو نزي نجار سلام يدلي سلام كمتعني يدلي يكتب كلا على رستيو السلام كتمسك أنت يجبر بخمي كمتسحي خلقن على رستيو هجي حدا بزج أبو داينا يوكرين كرخلنا بوتهدروا عينة راي كون توجز كهزلون تيدا كاوز عبي حدا قطباو كينات دما تفني له بتقطباو كينات دما سمعوا stopped the transit of Russian gas through its territory after a contract with Moscow expired. The pipeline was one of the last routes delivering Russian gas to Europe, supplying Slovakia and also Hungary, two countries that have maintained close ties with Russia despite its invasion of Ukraine. Now, Kyiv had made it clear that it would not renew the deal in the interests of. So, زتري وزلهم كابراشا تبجسو نبي أوروبا زمت زنبرة استفل عليه مسمارات ناين دادي ويون بايبلاين سنيروم حدا كابوزي بكيف بيوكرين بخلطة من قد غيرو ناب سلوفاكيا ناب هنغاري ناب كالو تاقرات أوروبا زمت زنبرة سبب زغارة بعد ما زغطل زنبرة يوكرين عطي عطولازي زمالتنا زن هقراتياتن دارقا نقطة بان نحدقا أقالي عطولا مالتي معركة دي نراشا بجنزبي قطعوا له ونهاتو أتاويتاتا يمزحت روزلو جن إزيان هقرازيات النما وقطباناتن أي بإيدان أي بقرن زكوينات زي بعلن زعتوي كونان على سلوفاكيا نتكويناتو نقاومين جن نتكويناس الاستقامة نتندادي بيوكرين زحلف زلو كم زي ما تسجيرهم للمالتي لذلك غاز انت دايما تي اندسترناتم سلوفاكيا بزح ناي فابريكاتات ناي جرمن كامبانيتات ناي مخاين أبوي نيرو حسور سلزغنا دادي قلبت دمزون حسور سلزغنا بزح فابريكاتات ناي مخاين ناي جرمن كاويد سراني رابي ربع لذي نداد انت زي اللي دمت فابريكاتات وتسيتاونت كل ويكونن كان كامبانيتات عتين خدان بزح شغلة البونت شجر راي كتبا كنتاتم كم زغنا غافلتي so what do we see here a big danger معناته التكوينات بكل مدى قوة سلازمر زلو أتي أوروباويان زحجزوا زلو مرحنا يوكرين تاي قبرنا نتن هجرات أوروبا كتباو شجران نخبئس يقبرنا له زغا من البعض نبوتين يحرم على لغون راشا يقول دال لغو يزول زلق نتوم زحجزوا زلو نتوم أسوارات زبوا زلو هجرات أوروبا يحرموا لغن كم زغبر كله بنات فقط زقبر يكونن بتزاز ناي براسلس لا أورسولا فاندرلاين زقبر خمس قانا قفلت أنت أرم كيدي كونن أنت أرزم هجرات كيدي لغن بمن تعزيزو بأمريكا ببراسلسن لتعزز زيكم غير زلو. Also Hungary, two countries that have maintained close ties with Russia despite its invasion of Ukraine. Now, Kyiv had made it clear that it would not renew the deal in the interests of national security and as a way of dealing a blow to Moscow. But Russia says Ukraine has shot itself in the foot. This is what it looks like on paper, lots of zeros on today's spreadsheets, as Russia has not nominated any gas flows through Ukrainian pipelines to Europe. And this is what it looks like out in the field. The pressure gauge stands at 0, no gas flowing here. It's not a surprise development, though. Ukraine's President Volodymyr Zelensky last made his position clear in recent EU talks. So, تندر لنا بحفشة لحد حدك نمجددا كل عينة من جديك خيات كم زلوا كل عينة سجمتيك وسط كم زلوا إن نرجع لنا. Now قبل التي كل تميتن كباب إسرائيل كل تنشح الجدات قبل الراشة بكل من جد زورة دو مغلط التناتوين أن نرجع لنا زخون يقول بمن جدنا راشا ترغبت خلاتها وكله تنقتل لنا تتوكل لنا وغنياته راشا عند حرخسيبا تكوينات كنا وحي طبعا راشا كن رمسون تقينا كل ذكاء لنا هنجبر لنا ونكل لا ينحنا نقول خلو لا ما كم ياتو دلا ولا نعنا يقدرنا إذا جدا كن جورخن كلا لنا زبلي دغا في أوروبا زمرت زلو نراشا ترى إذا قد يخون بر نحنا ولا أنت تقدرنا أجمع يبلون كن جبرينا إيت مايند سيت تحساسبا تسقمتي نزيد مثل زلو let's see نخن دايك قد زلخل أنت عينة توصيد كم تغل كريينا جن حفشة
زحزن كنتات يو بزعبة زنداد زي أبزيا ونحن تصبت ريبورت. Ukraine has shut off the Russian gas tap, that too in the middle of winter. They had a 5-year transit deal with Moscow, a deal that expired by the end of 2024. Kiev had the option of extending the deal last month, but Volodymyr Zelensky said no. He said Russian gas would not be allowed to flow via Ukrainian land. It's a decision that affects all sides. Russia loses money in gas sales, Europe loses energy supplies, and Ukraine loses transit fees. So the question is, who is the bigger loser? First, some facts. هجي انتايو تحتو بنتصور راشا كسارة خمزة لوا فلوت يبزي غاز ناتا تدشيتو أتاو تقبريت أتاو دمان استفل عليه معلا كتاغ ما يقليب فلاي أكم زعينت كبيت كوينات كلا أتاوي نفسه كفتاوي أقدا سنة هلو لذي أتي نمودة علامات راشا نمهسايم ديو then it works راشا كهسيوا قولي مغطى باقن you always have to have a different perspective راشا 300 بليون جنزباء بانكتاتنا أوروبا زنبري عطيومو حادي قبل عليو كباب العسرة شح الجدا بكل عينة من جدي أريدهم لالو قلت سالساي كل عينة تتصابو كل عينة تصوار كل عينة حيلنا جبرو بمن جدي يوكرين يحرموالو أو وش تأكد الترزق كل عينة تتصابو تاتنيهم لالو بسايبر يكون بكل من جدي نفرتناتا خمزياتو إير سبيس نيروبا خمزيتك كل عينة الجدان أسبوعين غيرهم لازلو تكنولوجي كاب كل تطواب لما 3 عمد غير لتكوينات راشا تود غيرانه كطبانات يعب لهم برين اسيله سنتاي مالتي راشا اذا حج غيرهم مزلونا يعلص بس قمتي من البعت نتزلو كنتات قرب كابدو يخلقوني كن راشا درو منقد تاتا بغال منقد ياك تفتح تفتنزلا غازنا تا بسفي هني تشاينا يعد تخم زلو من البعت تشاينا كابو غزيا ناب كالون اكسبورت خبره تخل تخونيا معناته اوفر كاباسيتي انت متيوم وسيدهم كشطوا يقولهم تشاينا ابكمو زوادادرهم ስለዘየለ ራሻ እተነዳድ ወሲዶም አሽጎም ናብ ኤውሮፓ ይሸጥዋሉ ካለ መንገድ ቀይሮም በታንከርስ ገይሮም ናጓዓዝ ማለት ስለዚ ንግዚኡ ጸጋም ክፈጥሩ እዮም but at the end of the day Russia is going to find a way ምክንያቱ እቲ ዝዓበየ ብድሆናቶም ኩናት እዩ ዘሎ ኣብ ኩናት ስለ ዘሎ ነዚ ኩናት ብኸመይ ክንውድኦ ንኽእል እያ ናይ ራሻ ቀዳምነት ክትከውን ትኽእል ኤውሮፓ በንጻሩ ንነፍስ ወከፍ ዘለዎም ዕድል ተጠቂሞም ነዛ ዘላ ሕጂ ግዜ ክሰግርዋ ይፍትኑ ኢንዱስትሪ ናቶም ዝመውት ዘሎ ብመሰረቱ በበገስናቱ ክቡር ነዳዲ ክቡር ጋዝ ይገዝኡ ስለ ዘለው እዩ እተን ንሽተን ገለ ተሪፈን ዘለዋ ሃገራት ዕድል ክንዝቦም ድማ መሊሶም እተን ተሪፈን ዘለዋ ሃገራት እውን ተለከማ ከማና ንዓና እናሓሰመና ጀርመን ንዓና ይሓስመና እንተሎ ስሎቫክያን ሃንጋርን ከንታ ክገብር ዝጥዕመክን ስኻትኩም ሰሓና ከማና ተለኻኺምና ብሓደ ንእተወተ ጉድጓድ እዚ ዓይነቱ ፖሊሲ እዮም ዝኽተሉ ዘለው تزعبي بايبلاينز تزعبي من جنا يتوزن برا عسي خايو زي ودقة طباسي نيشت اللي كفال زمت زنبرا تاو تلد عسي خاين راشا خمس تزغل شكر كم زي الفلوتي فلذي again تيروبا كل نجار نخجبر دلونات كم زلو ولا ننفسو النهرمة شوتين ننفسها نقدر خاب على الخاتو كسكان نهرمكا بعلخا أول كمان اللي أبي بعلو قص الناس في عز غيزلو مراحل وسلزي بعلوم قص الناس في ياخذلو نتيكو تبعو شجرناتهم دما ناباسه كم زخيد يقبرولو that's it بحفشه بتي راشا قطباناتهم ابي اوروبا يمركز كنبل اي نغلينا اوروبا قداسنت نير ويغن كابي اوروبا وصاي غن كنبرو خمس خلو رينا مالنا اوروبا غن بزيناي راشا ندادي هي قطباناتهم هيوتناتهم كم تناي قدمهم طعمكم كم زي كل درو Russia has long been the dominant gas supplier to Europe. You have pipelines connecting the two sides. There are pipelines over Ukraine. زتري ودلهم كله كاب راشا تبقيسو بستفل عليه من قد غيرو نابطليان زمت رايو قليو برومانيا ديو ببلبتي بلاك سيز بحال غيرو زمت بتركو غيرو زمت قالو نابطليان رايو ناب كله كفال نابطليان عندهم بيوكرين تزعبي دمت ناب استفل عليه كفال عندهم بلعلي بتي ببوال بولند غيرو زمت دما نجرمن نخالوت هكراتن زغلغلت نبر سلازي دارغا بمولا تا اوروبا تبحال بت بايبلاينز ياتتقم نيرا كابراشا تمنچو بستفل عليه من قد نامته ازي تي اندستري ناي اوروبا ابلع على درجه بصحو نيرو ناي مودا تدمتي ابتي بالتيك سي بلع على 3 وزلوم تو نورد ستريم 1 اند 2 بحال زلو دما بوخا زحصر من قد غيرهم كا غيرهم نيرو مالتي ازي ناي مودا امريكا زولعته مالتي كل زتري وزلوم قطبا ناي اوروبا ابزي زمركوس نيرو this is it زيت من قطبا ناي اوروبا زنبري اندحر نزي سراورنا يدم دمسل اندحر بتيخكايو قطبا ناي اوروبا فانداميتال بمسرت تغيري بمسرت تغير تخينو اندسترياتهم كغير وكخلو
ትትሑቲ ብርትዓዊ ዋጋ ናይ ጋዝ ዝምንጩ ዝነበረ ኢንዱስትሪናቶም በሙሉ ክርመስ እዩ መተካታናቱ በዚ ዋጋ እዚ ክረኽቡ ይክእሉን እዮም በዚ ኣገባብ እዚ ክረኽቡ ይክእሉን እዮም ነፍሲ ወከፍ ዝረኽብዎ መተካታና እዚ 20% 30% ክሳብ 40% ዋጋ ወሰኽ ኣሎ ስለዚ ፋብሪካ ናትካ ዋጋ ናይ ፀዓት ብ20% ተወሲኹ ተወዳዳርነት ናትካ ብዕዳጋ ዓለም ኣዝዩ ከቢድ እዩ መክሰብ ናትካ እናጎደለ ክኸይድ እዩ ምናልባት ንሽተይ መክሰብ ተነይርካ ድማ መክሰቡን ክህልወካ ኣይኮነን ብጌርካ ባንክራፕት ክታቱ ይኽእል እዩ ኣብ ጀርመን ብብዝሒ ካምፓኒታት ባንክራፕት ዝኾና ኣለዋ ዝበሃል ካብዚ ድብገስ ካብ ዜሮ ዝተበገሰ ፀገም ኣይኮነን እዚ ድማ ምስ ግዜ እናተፈትሐ ዝኸይድ ኣይኮነን እናበኣሰ ዝኸይድ እዩ ምክንያቱ መጠን እቲ ኩናት ዝነውሐ መጠን እቲ በኣሳ መንጎ ራሽያን ኤሮፓን ዝግበር ዘሎ ዝቐፀለ መጠኑ ድማ እቲ ፍልልይ ናታቶም እናገደደ ክኸይድ እዩ ኣብ መውጠታ ድማ እቲ ስቃይ እቲ ሽግር ናይ ኤሮፓ እናበኣሰ ይኸይድ ማለት እዩ over Belarus, over the Baltic Sea, and over Turkey. The ones over Ukraine are the most important. Russia has been using them since 1991. Even after the war began, the war in Ukraine, Russian gas flowed through Ukraine. It's a deal that worked for both sides. Ukraine got around $800 million in annual fees, and Russia got a short route to Europe. But Zelensky says no more. He has given up the transit fees to end Russian supplies. And what's the fallout? Well, limited so far. European energy prices are only marginally up. And this is very different from the shock of 2022. Do you know why? Because this time Europe is prepared. In 2021, Russia made up 40% of Europe's gas imports. By 2023, their share had fallen to 8%, which means Europe has diversified. They are buying more gas. ሕጂ እዚ ቻርትታት ክትሪኦ ከለኻ ብሓፈሻ እንታይ ኢና ንርኢ ኤሮፓ ካልእ መንገዲ መፍትሒ ከም ዝረኸበ the question is ሕቶ እቲ መፍትሒ ዝረኸብካዮ ነቲ ጉዳይካ ሽግርካ ክፈትሕ ዝኽእል ድዩ ማለት መፍትሒ ረኺበ ክትብል ከለኻ ቁጠባኻ ከይጎዳእካ ኩነታትካ ከይጎዳእካ እምበር ያ ብ30% ወሲኽካ ዋጋ ረኺብካስ መተካእታ ረኺበ እንተልካ ዳሞ ምማትካ ዘይተርፍ ተኾነ ቀሲ ለሞት ሕሸኒ ኢኻ ትብል ዘለኻ እምበር ንክትምዕብል ኣይኮንካ ትፅዕር ዘለኻ ስለዚ ብመሰረቱ እቲ ኤሮፓ መተካእታ ረኺበ ክብል ከሎ ሓሶት እዩ ፌክ ኒውስ እዩ ሓሶት እዩ መተካእታ ወይ ነዳዲ ምፂኻ ኣለኻ ቀሲ ኢልካ ቁጠባኻ ይርመስ ኣሎ ካብ ዓመት ናብ ዓመት ዘይኮነስ ካብ ወርሒ ናብ ወርሒ ይርመስ ኣሎ ኦልሬዲ ስለዚ እቲ መተካእታ ረኺብና ኢሎም ዝጀሃርሉ ዘለዉ ምስ ናይ ራሻ ተወዳዲሩ ንቁጠብኦም ከም ቀደም ክቕፅል ዝነበረ ዓቕሚ ንክህልዎ ክገብር ዝኽእል ድዩ ወይስ ጀስታ ብዝኾነ ይኹን ዋጋ ከም ኣክት ፅቡቅ ከም ዘለና ከነምስል ክንክእል ኣለና ልክዕ ከምዚ ሰብ ብውሽጡ ሕማም እናሃለዎ ከሎ ክዳን እናቀያየረ ዝኸይድ ከምኡ ኢና ንርኢ ዘለና ኤሮፓ ዝኾነ ዘሎ ብውሽጡ ብዙሕ ሕማም ኣለዎ ነቲ ሕማም ክፍውሶ ዝፍትን ግን ክዳን እናቀያየረ ኮቦርታ እናተኸደነ ወይ ገጅፍ ጃኬት እናገበረ ፅቡቅ ከም ዘሎ ኣክት ክገብር ዝፍትን ኣብ ገፁ ሜካፕ ክገብር ዝፍትን ነቲ ዘለዎ ሽግር ንምእላይ ኢና ንርኢ ዘለና ኣብ ስእሊ ኣብ ቪድዮ ክመፅእ ከሎ ድማ ብፊልተር ገይሩ ክፅብቕ ዝፍትን ማለት እዩ እቲ መሰረታዊ ግን ዩ ሃቭ ቱ ሂል እቲ ፀገም ኣብ ነብስኻ ዘሎ ንሱ ከተሕውዮ ክትክእል ኣለካ በት ንዑ ክገብሩ ድልውነት የብሎምን ድሌት የብሎምን እዚ ብዓብዩ እቲ ሳቶም ዝገብርዎ ዘለውን ዝውስንዎ ዘለውን ዝመርፅዎ ዘለውን ፀገማት ክኸውን ይኽእል እዩ ወይ ከንሰይ ብዛዕባ እዚ ብዙሕ ክንዛረብ ንኽእል ኢና ብሓፈሻ መራሒ ናይ ፈረንሳይ እውን ኣብዚ ጉዳይ እዚ ተዛሪቡ ነይሩ እስከ ንስማዕ እዩ Europe must stop being naive. In his New Year's address, French President Emmanuel Macron didn't mince words, delivering a bold warning to a continent trying to keep pace with rapidly changing global dynamics. With the Ukraine-Russia gas deal now a thing of the past and tensions heating up in the Middle East, Macron painted a clear picture. Europe is facing mounting security threats and can no longer count on others to step in and protect it. ኢማኑኤል ማክሮን ብተደጋጋሚ መጠንቀቕታ ይዝህብ ዘሎ ንኤሮፓ ኤሮፓ ኣብ ዴንጀሮስ ኣብ ሓደገኛ ዝኾነ ቦታ እያ በፂሓ ዘላ ትኸዶ ዘላ ጉዕዞ ድማ እቲ ኣንፈት ሒዛቶ ዘላ ድማ ናብ ፅቡቅ ክወስዳ ዝኽእል ዘይኮነ ናብ ሓደጋ ናብ ዝገደደ ናብ ዝበኣሰ ሓደጋ ክወስዳ ዝኽእል እዩ ዝብል ዘሎ ምክንያቱ ናይ ሴኪሪቲ ፀገም ናይ ኤሮፓ ብኩሉ መንገዲ ብድሆ ኮይኑዎ ኣሎ ናይ ፀዓት ዓብይ ሴኪሪቲ ፕሮብለም ክፈጥራ ከሎ ናይዚ ዝተፈላለዩ ግብረ ሽበራዊ መጥቃዕቲ ኣብ ኤሮፓ ዝረአ ዘሎ ከምኡ ድማ እቲ ወታደራዊ ዓቕምናታ ንነብሳ ክትከላኸለሉ ዘይትኽእል ደረጃ ምህላዋ እሞኻ ካልኦት ሃገራት ኣሜሪካ ንኣብነት ንዑ ከም ብኮ ተጠቂማ መመሊሳ ንኤሮፓ ናብ ዝገደዳ ሓደጋ ትወስዳ ትድርኻ ዘላ ገዲዳ ናብኡ ትእትዋ ዘላ ነዚ ነገር እዚ ኣስተውዒልና መፍትሒ ክሳብ ዘይረኸብናሉ ኤሮፓ ኢረለቫንት ኣድላይነት ዘይብሉ ብሕማቕ ዝወደቐ ስልጣነ ተባሂሉ ክግለፅ ምዃኑ እዩ ዝንገር ዘሎ we already see this thing ነዚ ነገር እዚ already ንሪኦ ኣለና ኣብ ቅድሚ ዓይንና ሓደ ፅቡቅ ቁጠባ ዝነበረ ፅቡቅ ስልጣነ ዝነበሮ ሕብረተሰብ
ብቕጽበት ናብ መሬት ገጹ ክወርድ ንሪኦ ኣለና and this is going to be መዓስ ከም ዝኾይኑ ናይ ኤውሮጳ ጉዳይ maybe ኣብ መጽሓፍቲ ከነንብበ ኢና እዚ ቁጠባታት ኣብ ጽቡቕ ነይሮም ንሕማቕ ዝኸዱ ውሕዳት ኣይራናን ኣብ ኤውሮጳ ጥራይሲ ኢናፍ ኤግዛምፕልስ ኣሎ ግሪክ ዝበሃል ህያው ኣብነት ኣሎ ግሪክ ምስቲ ኩሉ ፀገሙ ደሓን ዝመስል ዘሎ ካብቲ ኤውሮጳ ስለ ዝሕገዝ ዘሎ እዩ the moment ካብ ኤውሮጳ እንተትወፅእ ነይሩ ግሪክ እቲ ሓቀኛ ኩነታት ምተረኣየ ነይሩ ክሳዕ ክንደይ ቅልውላው ከም ከጋጥም ምኽኣለ ግን እገይ ንሓትቶም ሸፋፊኖም ይኸድዎ ኣለዉ እቲ ኩነታት ግን ንሪኦ ኣለና መጠን ግዜ ዝወሰደ መጠኑ ሽግር ክኸውን እዩ ስለዚ the question is ኣብ ዝኾነ ኤውሮጳ ኮንካ ነዛ ቪድዮ ትሪኦ ዘለኻ please be careful ጥንቃቐ ከድልየና እዩ ናይ ሆፕ ናይ ብሓቂ ተስፋ ገብር ኤርትራ ዝኾነ ይኹን ለውጢ ጌራ እቲ ኩነታት ከፊታ ሰብ ብዝቐልጠፈ መንገዲ ፕላን ቢ ክገብር ኣብ ኤርትራ ከይዱ ገዛ ድዩ ክገዝእ ንመጻኢዩ ድዩ ከደላድል ገለ ነገር ክገብር ክኽእል ኣለዎ እቲ ሰብ ምክንያቱ እዚ ኩነታት እዚ ቀልጢፉ መፍትሒ ተዘይረኺቡ ዶናልድ ትራምፕ መፅኡ መፍትሒ ተዘይገይርዎ ኤውሮጳ ሕማቕ ኣወዳድቓ ክወድቁ ከም ዝኽእሉ ዘርኢ ምልክታት ኣሎ እንድሕሪ ጀርመን ትወድቓላ ኢሎምካ ኦልሬዲ ቦርሳኻ ክጥርንፍ ጥራይ ዘለካ ምክንያቱ ብዘይ ጀርመን ኤውሮጳ ክህሉ ኢልካ ክትዛረብ ኣይትኽእልና ልዕሊ ጀርመናውያን ክትዓፃፀፍ ዝኽእል ኤውሮጳ ኣሎ ክትብል ኣይትኽእልን ኢኻ ልዕሊ ጀርመናውያን ህርኩት ኤውሮጳዊ ኣሎ ክትብል ኣይትኽእልን ኢኻ ስለዚ ናይ ብሓቂ ዌክ ኣፕ ኮል ዝበሃል ዘሎ ግን ኣገይ ምክትታል ኣገዳሲ እዩ ነተኸታተልና ድመት ሪፖርት ክነቢና 2025 ብጣዕሚ ኣገዳሲት ዓመት ክትከውን እያ He stressed the urgency of Europe standing on its own 2 feet in a world that feels more unstable by the day. Referring to recent events like the conflict in Syria, election interference in Moldova, Georgia and Romania, and rising terrorism across Europe, Macron made it clear Europe can't afford to outsource its security anymore. The latest events in Syria, the manipulation of elections in Moldavia, Georgia, Romania, and terrorist attacks in Europe and in our neighboring countries show that our security and the proper functioning of our democracy. ብሓፈሻ ኤግዛምፕላት ይርሎ ኣብ ሱርያ ከመይ ኢሉ ሓደ መንግስቲ ኣብ ሓፂር ግዜ ክወድቕ ክኢሉ ልዕሊ ኩሉ ድማ ኣብ ሩማንያ ዝበሃል ሃገር ዝተረኣየ ናይ ዲሞክራሲ ኣወዳድቓ ይርዮ ኣሎ ንሳቶም ዝብልዎ ዘሎ ብድሕሪ መጋረጃ ነቲ ምርጫ ንሕና ዘይንደልዮም ሰባት ከም ዝምረፁ ገይሮምና ኣብ ሞልዶቫ ከምኡ ተረኣዩ ኣብ ጆርጅያ ከምኡ ተረኣዩ እዮም ዝብሉ ዘለዉ ብሓፈሻ እንታይ ዝብል ዘሎ ማክሮን ኣብ ሩሜንያ እቲ ህዝቢ ኣንጻርና ተንስኡ እዩ ዝብል ዘሎ እቲ ህዝቢ ኣካል ናይ ኔቶ ክኾነ ክል ኔቶ ከም ድሌት ክዕንድረሉ ስለዘይደለየ ፀረ ኔቶ ዝኾነ ሰብ ክመርፁ መሪፆም ኣብ ጆርጅያ ነቲ ናይ ኤውሮጳ ሕንፍሽፍሽ ክእትወሎም ዝደሊ ዝነበረ ሓይሊ ቀይሕ ካርዲ ሂቦሞ ኣብ ሞልዶቫ ድማ እቲ ህዝቢ ኣንጻር ኤውሮጳን ኣንጻር ኔቶን ክኸይድ ቀሪቡ ከሎ ጨዋዊዮም ንሶም ዝደልይዎ ሰብ ከም ዝምረፅ ገይሮም ስለዚ እንታይ ዝብል ዘሎ ማክሮን ህዝቢ ኤውሮጳ ነቒሕሎም ኣሎ እቲ ኤውሮጳ ዝበሃል እውን ኣንጻሮም ኣንጻር እቲ ኤሊት ይኸይድ ከም ዘሎ ነቲ ህዝቢ ዘጠንቅቕ ዘሎ ዝመስል እምበር ነቶም ኤሊት እዩ ዘጠንቅቕ ዘሎ and this is what we see ኣብ ጀርመን ንሪኦ ዘለና ንበዓል ንሱ ስልጣኑ ከመይ ተፈንቂሉ ኣሎ እቲ ህዝቢ ነቲ ናቶም ፕሮፓጋንዳን ምትላልን ስለ ዝሰልቸዎ ካብኣቶም ክእለ ናብ ካልእ መንገዲ ክናዲ ክፍትን ክደሊ እዩ ዘሊ ዘሎ እዚ ሓደ ካብቲ እዚ ጉዳይ ናይ ሰዓት እቲ ዝዓበየ ኣርእስቲ ስለ ዝኾነ ኣብዚ ከስምዕዎ European Union. We have this big row between Fico and Zelensky, Slovakia and Ukraine, over the gas transit from Russia, from Gazprom, transiting via Ukraine into the European Union, specifically into Slovakia. Money which Ukraine gets paid for, by the way. Gazprom pays Ukraine for the transit of this gas. And the narrative is that Zelensky wants to cut off this contract with Russia. But obviously Zelensky doesn't do anything unless he has orders from high above to cut off the gas. And the question is, why? Who is giving these orders and why? I imagine it's the EU. So ብዛዕባ እቲ መን ዘለንስኪ ነዚ ንመራሕቲ ኤውሮጳ ወይ እውን ነተን ሃንጋሪ ዝበሃላ ስሎቫክያ ዝበሃላ ናይ ነዳዲ ዕድለን ሞልዶቫ ዝበሃላ ዝቆርፅን ዘሎ ሲ መን እዩ ዝእዝዞ ዘሎ ካበይ ድመፅ ዘሎ እቲ ትእዛዝ እምበር ባዕሉ ክገብሮ ዝኽእል ኣይኮነን ዝብል እዩ Maybe it's even forces above the EU. They're telling the EU to tell Zelensky to cut off the gas deal with Russia and the gas transit to Russia. But why? Why do they want this to happen? Is it about completely cutting off any type of Russian energy to Ukraine? Is it about creating an energy crisis, an energy war? Is it about inflation, causing prices to increase? Why do they want that? Why would they want that, the European Union? Does it have anything to do with the United States and Trump and Trump's requests that the European Union exclusively, well, I don't know if he said exclusively, but buy more LNG from the United States or else?
من يزقد زلو انتايو مخنيات راشا زخون اتاون خيتركب دي تقند علامه ويس ناي صعات كوينات تخفطرو مو بوكيروم كنترول ناتو نمسفح ايو ويس بامريكا استعزز ذا كوني خل مخنياتو امريكاويان زياده ندادك شتو سلو زلو نا باوروبا زخون يكون كبراشا زمص نجر نكتعصو مفتات لز كبراس زي كونت تزاز كاب امريكا زمص دو كوني خل كلهم زم انت تهزل علم زلو كلاتهم نطب زلوهم يوم كلاتهم ككوننت كقاطم زغول يوم وكم تيور غير كهم جمد غير كايزتك زلمبر بمولهم تخلو زلوهم يوم كوينهم تمغنيات نسو كون تخلو زلوهم يوم. He's going to place tariffs on the European Union. What is going on here? Why are there forces above Zelensky ordering him to cut off the gas transit via Ukraine? Well, the first thing to say is that it is to some extent an inference that there are forces above Zelensky, because of course he's claiming it's his decision. He's the sovereign leader of a sovereign country, which is Ukraine. He makes all the big decisions, and of course, a sovereign democratic country, sovereign democratic country that is Ukraine, and he makes all of these decisions because it's the entirely correct and proper thing for Ukraine to do. After all, you can't have the gas of your great enemy, the opponent, the adversary, Russia, crossing your. So زلنسكي مالت سجوك ابزوان زي دارجا مبزحتو نتكونتات بقربه زكاتل زلنسكي زبحال صنصواي زخونه جوك زخونه سب مخاني زنقر معناتو لولاويت هاجر كم زلاتو يزفكر لولاويت هاجر تلكا زدليو سب زدليا اصوار تانكم اصوارن كبكاي وعلنيو لولاونتنا قدم شيء كايو كل تهاجر ولا تمريت ون انتخونه قالوتي كم زون نكون نو مخانم قالت كوربوريشنات امريكان اوروبا كون نو مخانم يزنقر معناته تخل عدا زبوم زلو اما وداتا بمنتاي يكون كتملسو انتاي تتحجا كولاترالاتكم استبالو مريتن كل تسقاتاتاتهم زلون نعود حيزهم يمزغلو لقاحو سينم زلو سلازي زلنسكي زوسنو نجر مبزحت زي بعافون 5 ليلين بربمولو بدحر مغارجا كالو زوون كالو زورون ጉዳይ ዳምበር ንሱ ዝውሮ ዝኾነ ነገር ከም ዘየለ ዝንገር ሕጂ እዚ እቲ ኮንነት ድሕር መጋረጃ ዘሎ ንኽርዳእና ንገብሮ ዘለና እዩ ኣብዚ ሓንቲ ቪድዮ ከርየ እቲ ኩነታት ንኣሜሪካ ብኸመይ ይፀልዋ ከም ዘሎ እዚ ቨሪ ኢምፖርታንት ሪፖርት ኣብ ዝረኺበ ነይረ ስምዑ ብል ዘሎ መብዛሕቲ ግዜ ኩናት ክበሃል ከሎ ኩናት ብፍላይ ወታደራዊ ኩናት ናይ ቁጠባ ይብላ ኣሎ ወይ እውን ሰፕላይ ቼን እንታይ ማለት እዩ ብክንደይ ቅጣፌ ኣፅዋር ከተፍሪ ትኽእል እዩ ነቲ ኩናት ክስዕሮ ዲኻ ክሰዓሮ ዝውስኖ ኢሉ ኦኬ ብቅዓት ናይ ኣፅዋርካ ናይ ሰራዊትካ ወሳንነት ኣለዎ እሱ ዲስካሽን ዘሎ ይኹን ግን ኣፅዋርካ ኣገዳሲ እዩ ኣሜሪካ ኣብዚ ሕጂ ዘለናዮ ወይ እውን ዝሓለፈ ክንደይ ዓመታት ኣብ ግዜ ሰላም እያ ዘላ ኣብ ግዜ ሰላም ተፍርዮ ኣፅዋር ድማ መተካእታ ናይቲ ከተበላሽዎ ትኽእል ዳ እምበር ንዓብ ኩናት ክጠቕመካ ዝኽእል ኣይኮነን ራይት ናው ኩናት ኣብ ዩክሬን ይካየድ ኣሎ ኣብ እስራኤል ክካየድ ከሎ ኣሜሪካ ኣብ ኩናት ኣይኮነት ዘላ ኢሉ ኣሜሪካ ኣብ ኩናት ስለዘየላ ድማ ናይ ኩናት ኢኮኖሚ ዎር ኢኮኖሚ ከተታታቱ ኣይትኽእልን እያ ምክንያቱ ነቲ ህዝቢ ነቲ ቁጠባ ጥቕሚ ስለ ዘይብሉ ስለዚ እንታይ ኣጋጢምና ዘሎ እዩ ዝብል ዘሎ እቲ ንሕና ኣብ ኩናት ስለዘየለና ቁጠባና ናብ ኩናት ከነቕንዖ ስለዘይንኽእል ዘለና እቶም ኣብ ኩናት ዘለዉ ዩክሬን ይኹን ከምኡ ድማ እስራኤል ነቲ መኻዚኖናትና ዚሮ ከትርፍዎ ቀሪቦም ኢሉ ምክንያቱ ብብዝሒ ካብ መኻዚኖናትና ኢና ክንህብ ንግደት ዘለና ትነፍርዮ ዘለና ዓቕሚ ምስቲ ገጅፍ ኩናት ዝካየድ ዘሎ ምስ ክወዳደር ዝኽእል ስለዘይኮነ መኻዚኖ ናይ ኣፅዋር ናይ ኣሜሪካ ዓብ ፈተና ኣጋጢምዎ ከም ዘሎ እዩ ዝዘግር ዘሎ ስለዚ እቲ ሪዘርቭ ዝነበረና ከባቢ ነዚ 3 ዓመት ካብቲ ሪዘርቭ ዝነበረና እናሃብና ኣብ ኩሉ ነገር ቀስ ብቐስ እናተወድኦ ከይዱ ሕጂ ካበይ ክንህብ ንኽእል ወይ እውን ንሕና እቲ ኮንዲሽናትና ክንቀይሮ ክንግደድ ኣለና ኣብ ዝብል ደረጃ እዩ ናይ ሲኣይ ዘሎ ብሓፈሻ መጀመርያ ኣብቲ ዩክሬን ክንሰድድ ከለና እቲ ኣረጊት ኣፅዋርናትና ንዑይና ክንሰድድ ዝግባአና ነይሩ ንዑ ንሰድድ ነይርና ስለዚ ንሕና ድማ በቲ ናይ ሰላም መንገዲ ጌርና ነቲ ቦትናቱ ክትንከኦ ኣለና እቲ ፀገም እቲ ኣፅዋር ዝኸይ ዘሎ ዩክሬን ኣብ ዓብ ውግእ ስለ ዘላ ብዙሕ ኣፅዋር ስለ ዘድልያ እቲ ንሳ ትወስዶ ዘላ ንሕና ንትክኦ ዘለና ዝተመጣጠነ ይኮነን እዩ ዝብል ዘሎ እዚ ከዓ ዋላ ናቲ ናሽናል ሴኪሪቲ ናይ ኣሜሪካ ሓላፊ ጃክ ሰለቫን ከምኡ ክብል ከሎ ኣምፂልኩም ነይሩ ኦልሬዲ ስለዚ ብሪያሊቲ እቲ ኩንነት ካብቲ ንሕና እንደልዮ ዘለና ወፃኢ ከም ዝኾነ ተዛሪቡ ነይሩ ሕጂ እንታይ ዝብል ዘለዎ ኣሜሪካ ኣብዚ እዋን እዚ ዋላ እቲ ናይ ቀደም ስለ ዝተወደየ ሞደርን ዝኾነ ድሮናት ድዩ ሓደሽቲ ኣፅዋራት ድዩ ሃይማኖት ዝበሃል ድዩ ሌተስት ቴክኖሎጂ ዘለዎ ኣፅዋር ክንሰድድ ጀሚርና ኣላ ምክንያቱ እቲ ናይ ኣረጊት ንጥቀመሉ ዝነበርና ኣፅዋር ስለ ዝተወደየ እዚ ከዓ እንታይ ዝገብር ኣሜሪካ ብዙሕ ሪዘርቭ ናይ ኣፅዋራት ዝነበረ ወዲኣ ከም ዘላን ስቲል ግን ሓዊ ትፅሕተር ከም ዘላ ምስ ካልኦት ሃገራት እዚ ዋላ ንፀላቶም እውን ኣገዳሲ ኢንፎርሜሽን እዩ እዚ ቻይና ኣር ሞኒተሪንግ ኤቭሪ ኢንፎርሜሽን እዚ ከዓ
ንኸጋግዩ ንቻይና ይኮነ ዲስ ፋክት ብዙሕ ግዜ ዓበይቲ ወታደራዊ መኮንናት ናይ ኣሜሪካ ከምኡ ክብሉ ሰሚዕና ኣለና በዓል ኮሎኔል ዶግላስ ሜግሬጎር ኣፅዋር ናይ ኣሜሪካ ኣብ ኦል ታይም ሎው ከም ዘሎ እስራኤል ዝበፅሐ ከሕጊሓ ከም ዝወሰደቶ ወላ እውን እቲ ሞደርን ኣፅዋር ናቶም ከም ዝወሰደቶ ነቲ ተሪፉ ዘሎ ድማ ዩክሬን ካብ ነዊሕ እዋን ዩክሬን ክህቡ ስለ ዝነበሮም ዳርጋ መኻዚኖ ናይ ኣፅዋሮም ጥራዮም ተሪፎም ከም ዘለዉ ነዚ ንክትኮ ድማ ብዙሕ ግዜ ክወስድ ዘለዎም ከም ዝኽእል እዩ እቲ ሚሳይላት ትክስዎ ዘለዉ ብብዝሒ ከፍርይዎ ኣይክእሉን እዮም ቀስ ኢሎም እዮም ከፍርይዎ ዝኽእሉ ብዙሕ ግዜ ይወስድ ስዋይ ኣሜሪካ ሚሊተሪ ዓቕምናታ ኣብ ሓፂር ግዜ ናይ ብሓቂ ሽግር ከጋጥማ ከም ዝኽእሉ እታ ንሶም ዝፋጠጡላ ዘሎ ሃገር ቻይና ትበሃል ግን ኣት ኦል ታይም ሃይ ኣፅዋር ተፍሪ ዘላን ኣብ ዝኾነ ይኹን ውግእ ትሳተፍ ስለ ዘላ ድማ ገጅፍ ዝኾነ ሪዘርቭ ዘለዋ ኣዝዩ ሰፊሕ ዝኾነ ሪዘርቭ ናይ ኣፅዋር ኣማዕቢላ ዘላ ሃገር ኢና ንዛረብ ዘለና ስለዚ ብሓፈሻ እቲ ዓውደ ኩናት ከመይ ኢሉ ይቀያየር ከም ዘሎ ከመይ ኢሉ ይለዋወጥ ከም ዘሎ ናይ ሓይሊ ድልውነትን ብቅዓትን ከመይ ኢሉ ይቀያየር ከም ዘሎ ምግንዛብ ከድሊ እዩ እዚ ድማ ብቐሊሉ ሽፈፍ ኢልካ ትሓልፎ ኣይኮነን እቲ ኩናት ኣብ መወዳእታ ክሳዕ ክንደይ ናይ ሎጂስቲክስ ሕቶ ምዃኑ ምፍላጥ የድሊ weapons laboratories that are scattered all over the country. Some of them they built, so they know where they are. They've known where they are since the Soviet Union, because under the Defense Threat Reduction Program, we went in after the fall of the Soviet Union and supposedly turned those facilities from bioweapons labs into public health labs. Although, these days it's hard to believe anything that our leaders tell us, because they've lied about COVID, they lied about Russia collusion, they lied about the Ukraine impeachment trial, and there's so much more going on in Ukraine that nobody is talking. So እዚኣ እትሪእዋ ዘለኹም ሓንቲ ካብቶም ተባዓት ሓቂ ዝዛረቡ ሰባት እያ መንግስቲ ናይ ኣሜሪካ ፖለቲከኛታት ናይ ኣሜሪካ ብፍፁም ክንኣምኖም ኣይንኽእል ኢና ኢሎም ንዓታቶም ኣሚንካ ራሽያ ከም ዝገብርሎ ገለገለ ዝብሉና ብፍፁም ንዖም ነዚኦም ክንኣምን ኣይንኽእል ኢና ትብል ዘላ ስለምንታይ ዶናልድ ትራምፕ ምስ ራሽያ 2016 ኣብ ስልጣን ክመፅእ ከሎ ንዓዋርሕ ንዓመት ከማን ክኾን ብቤት ፍርድን ብስልያን ኣቶምን ክንደይ ክሲ ብቤት ፍርዲ ክንደይ ክሲ ቭላድሚር ፑቲን ይሓጊዝዎ ራሽያ ይሓጊዛቶ ስለዚ ምስ ራሽያ ከልውድድ ኮይኑሎ ተባሂሉ ንነዊሕ ቀፂሎም ኣብ መወዳእታ ወላ ሓንቲ ይረኸብናን ኢሎም ናይ ብሓቂ ይሕስቡ ከም ዝኾኑን ነቲ ቤት ፍርድታት ናቶም ይኹን ነቲ ስልያናቶም ከም ኣፅዋር ተጠቒሞም ነቲ ዝፀልእዎ ሰብ ንምፅላም ከም ዝጥቀምሉ ዋላ እውን ጭብጢ ዘይብሎም ክነሱ ብዛዕባ ኮቪድ ተመሳሳሊ ብተደጋጋሚ ሓስዮም ንዓለም ሙሉእ ሕስዮም ጥቕሚ ዘይብሉ መድሃኒት ንህዝቢ ሰብ ኤክስፐሪመንት ገይሮሞ ማለት እዩ ውፅኢት ናይቲ ዝተዋህበ ክታበት ድማ ክሳብ ሕጂ ብሕጂ ክረአ ድሮ ይረአ ኣሎ እንዲ ግን ብሕጂ ክረአ ንሚልዮናት ሰባት ንቢልዮናት ሰባት ብሓደ ኤክስፐሪመንት ዝኾነ መድሃኒት ሂቦሞም ኣለው እቲ መድሃኒት እቲ ዝተዋህበ ክታበት ዝኾነ ይኹን ሕማም ከድሕና ይራነ ካልኣይ ግዜ ሳልሳይ ግዜ ወስኮ ተባሂሉ ቡስተር ዶ ገሎ ይትበሃል ዘሎ እምበር ኤግዛክትሊ እቲ ማስክ ዝገበርዎ እቲ ኣብ ገዛውቲ ሰብ ክዕፆ ዝገበርዎ ቁጠባታት ናይ ሃገራት ክንደይ ትካላት ብፍላይ ንኣሽቱ ትካላት ባንክራፕት ንክኾና ዝገበርዎ ኩሉ እሱ መን እዩ ዝሕተተሉ ኖዋን ኣብ ምንታይ እቶም ፖለቲከኛታት ምስቶም ገለገለ ሰብ ረብሓ ብሓደ ኮይኖም ነቲ ህዝቢ ስለ ዝቐፅዎ ስለዚ ክንዲዚ ደጋጊሞም ዝሕስቡልና እንተኮይኖም ኣብ ጉዳይ ናይ ዩክሬን ሓቂ ይዛረቡና ኣሎ ክትብል ፅላለን ተለካ ጥራዮም ዝብሉ ዘለዉ ንዩክሬን ተመሳሳሊ ከምኣ ገይሮም ኣታሊሎም እቲ ህዝቢ ገጅፍ ዋጋ ከፊሉ መንእሰይ ናቱ ከሲሩ ተቆጣባት ሃገር ብምልኣ ተረሚሳ ደጋጊምካ ከምዚ ዓይነት ፀገም ከምዚ ዓይነት ምትላል ኣብ ህዝብኻ ናብ ሕብረተሰብካ ክመፀካ ዲኻ ትደሊ ወይስ ካብዚ ጉዳይ እዚ ኣርሒቕካ ክትለ መብዛሕቲ ሰብ ነዚ ሓሶት እዚ እዚ ምትላል እዚ ካልኣይ ግዜ ንኸየጋጥሞ እዩ ዝደሊ ዘሎ እንዳስ ፎር ጉድ ሪዝን ፅቡቅ ምክንያት ድማ እዩ ስለዚ ነፍሲ ወከፍ ሰብ ኣብዚ ኣነ እዚ ቪድዮታት ዝክገብሮ ከለኹም እቲ ሓሶትን ምትላልን ፅቡቅ ገይሩ ክርዳእና ከም ዘለዎን ዝደጋገም ግን ኩሉ ግዜ መልክዕ ቀይሩ ሶፊስቲኬትድ ኮይኑ እዩ ዝመፅእ ኤግዛክትሊ ሓንሳብ ርኢያ ኣቢልካ ክትፈልጦ እውን ኣይትኽእልኒ ኢኻ ምክንያቱ ንስኻ ተኣምኖም ሰባት ወይ እውን ዓበይቲ ፖለቲከኛታት ምሁራት ተዋሳእቲ ደረፍቲ ገለመለ ብመንገዶም ከም ሓቂ ኮይኑ ስለ ዝንገር እዚ ከዓ ኩሉ ዌል ፕላንድ ስለ ዝኾነ ኣብ መፅሓፍቲ ትሪኦ ኣብ ዶኩመንታሪ የምፅዎ ኣብ ኩሉ ክእመን ዝኽእል ቦታታት ቀሺ ከም ይዛረብ ጳጳስ ከምኦም ዛረብ ይገብርዎ ንኤቭሪ ክፋል ናይቲ ሶሳይቲ ዌፐናይዝ ስለ ዝገብርዎ ከቢድ እዩ ኣንፃሩ ቀልጢፉ እቲ ተራሰብ ኣንፃሩ ንክኸይድ ግን ብተደጋጋሚ ነቲ ምትላል ብተደጋጋሚ ስለ ዝጥቀምሉ ድማ ሰባት You see such dishonesty when it comes to the history of Ukraine. You see dishonesty when it comes to the Azov battalion, which is funded by the US and NATO. I mean, you can find pictures of them online holding up the NATO flag and the swastika at the same time. Their own emblem
contains the black sun of the occult, which was a Nazi SS emblem. And it also contains the sideways, lightning insignia of the SS. I mean, this is on throughout the Ukrainian military. You can see that black sun of the occult on their body armor, even on the female soldiers who are paraded in front of the world as being, such an example of Ukraine's. بحفشا قداينا يوكرين حدا كابتي عبي نعلمنا فولي مدرخ حد فترة كنبل نقلنا ولو كاب يوكرين زحزن سقاي تقاطمي معاش شقرين معات ولدنا تو من تخسروا أتقداينا يوكرين جن حدا عبي نزمت حزبي عينو نكخافت اتزولو كونتات كسا كندي مانيبوليشن يكايد كم زولو أب أمريكا حدا عبي بوليتيكا ولو تفترة مهنياتو بليونات جنزة في أمريكا نايتهم تاكس بايرز توسيدو نهزب دا يكونه نتكوينات نكوبو دحر زي بالمنقص خمزة لهم نزلنا قبرو دما كم قدس نقرر تهزبي السخاط أقام يبلكان ني يوكرين تراينا خنقبر بمبال زوصر قمت تهزبي جينا كم تزدل لو نتحرك عنو عيقال يسألونا على مهناتو نتي دي بحق سمعتنا تهزبي بستفل علي من قدي سلا زعبتوه كعبت سلا زدله again نريو زلنا كونتاتو نتخكل نتي زلو كونتات زغلص ايكونن ግን እስቲ ይቆጥል አለት ድራማ ግን never be taken for granted. This is why Europe can no longer delegate its security and defense to other powers. In 2025, France must continue to invest in military rearmament to guarantee our sovereignty, the protection of our interests, and the safety of our compatriots. Europe, for its part, will have to speed up its efforts to take charge of its own defense, security, and borders. But Macron's message wasn't just about defense. He also warned that Europe's እንታይ ዝብል ዘሎ ማክሮን ፈረንሳ ኣብ ዲፈንስ ናታ ምክልኻል ናታ ባይ ዘ ወይ ካብ መብዛሕትኡ ነገራት ኤውሮጳ ኣብ ዲፈንስ ናታ በፅዋወታ ምክልኻል ናታ ኢንቨስት ትገብር ሃገር እንተ ነይራ ፈረንሳ ድማ ልኡላውነታዊ ናይ ሸጠትን ወላ እኳ ኣካል ናይ ኤውሮጳ ገለ ትኾነት ኩሉ ግዜ ግን ልኡላውነታ ኣይትህብን እያ ነይራ ፈረንሳ እቶም ካልኦት በዓል ጀርመን እዮም ጠቕላላ ኩሉ ነገር ኣረኪቦም ነይሮም that's why ፈረንሳ ስቲል ወታደራዊ ዓቕሚ ናታ ዘሎ كابنا أبو مالت حيال وتدرى عامل لو الكاز الربع يكون قد بحفشة وتدرى وكنتات ناتا ولا والناس ساعات ناتا تني كل راو ساعات ناتا أي قدر فتون سنيا سلزي فرنسا already تي sovereignty ناتا تلولا وناتا أمريكا تحطه كتويت دلني يعني را ولا قاتهم أوروبيين أو ما تنبروا ناتا من قد هزاني را زيادة رواز لهم جرمنا وما بقول زلوا مراحيد نايتي أوروبا وحبرت قد نتي أوروبا زبحال نتي كوميشن أوروبا حبرت زحية لكم زخون جيراتو نتن هجرات دم بمولد أبيدا نخطوتو زجبراتو I think أمريكا زجبروا الوايز بحال تن هجرات قدم أوروبا حبرت كم بحال كلوك ساب صغيرة بعمتها جرمن فرنسا والسنت نيران لومي جرمن فرنسا بعلن أيكونن أبناء أوروبا درجة كوسنا نهجرن كمان كوسنا شجرات يمونالو بوليتيكاوي قوسي حزوان سلزلو أبغدانا أوروبا ده يكون أبغدانا تن كمان كسام هاي كلام الله أزدما نتجاب نمن فتيرولا نزيا أورسولا فاندرلاين نستخدمها نا أمريكا أجندة مرنا أوروبا أجندة تجبري لنا نزبل كسي تتجاجامي تسمع نريوز لنا دما تي أوروبا حجوتي حتى زلا دما exclusively نايزيا أكايدا زغلو حي كنا بلغلنا كميو سأجمعين ورون أوروبا ينبلنا سأجمع كابنا وهيز جمر أبزبن زي أجن تزخف ملك نايت أوروبا تراعيهم حياته أتكوينات أبزبن زي أصل جمرة نتكوينات أتعال عليها دما كل أوروبا سخطلو أبتحتمر عندنا نايزيا سلزغني تبع أبي ودكتنا يبع الجرمن بعد زيا ينزهن دسوء زلوا جرمناويت مخانا دما زست دمم كوينو يرى مالتي بتاريخ كرأيو عفشا all we can say is أوروبا أبحد أزيو كبيد من قد كم زلان كابز زلاتو نابيجس أخذ كيدي دما we don't know جن نحنا نعنا رانا نعنا تخططلنا سد الحبريتا كنبقى كم فتنينا أنا I hope نسخاتكم دما بستقالكم من قدي support تقبرونا هنياتو حاجة جسكا هتخدوا تقعزوا تعدلات دما كتقبلوا لكم نحن نبغاكم تحبريتا تدقيمكم تدلسكم تقبروا لكم نابلكم نايلو مع رسب زغدي بليز لايك قبروا support قبروا كومنت صحافوا ناب كالو تابصحوا نتسعرنا بزوج زينا نتفاعلوا نزل نقرب لكم ناتكم دقف دما يحجزنا ينابلكم مزياقة داسي تبواخ قد فكمي أب هيوتنا صوربة تخاولو تخنقبر ندلدو مبار ندل انتخينا لزن سلسة تنكتل مجمريا يوحد بزاح جنزب كاب بانك بنات عن التبانك زقلقل زلو نعاخان خقلقل أب ستوك ماركت إنفست برو ويا كريبتو إنفست برو الزقن فليت كان على اللي خان بوحس من قد تخد قبرن تخيلكا اتزبالة ايو وصر غلطة دعرس راح كانت مرتخان عكند تيفن يوتيوبن كالن قزيخا تباخن نعاخا خطق مكازخن نصبح
መንገዲ ዓወት ኮነ ካዝኽል ክእለታት ንኸተማዕብል መጽሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርኔት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ጽባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪካ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና ኣትይኹም ርኢኹም ሓበሬታ ወሰድዎ ብርግጽ ድማ ክጠቕመኩም ይኽእል